ኣብቲ ኩነታት ብሚልዮን በረኸት ምዕራፍ 6። ግዜያዊ ፍታሕ ተባሂሉ ንሓደ ሰሙን ገዛኻ በጺሕካ ናይ ምምላስ ዕድል ክወሃብ ጀሚሩ ነበረ። ሄርሜላ ነዚ ዕድልዚ ብሃንቀውታ ትጽበዮ እኳ እንተነበረት፣ ኣፋ ከፊታ ንሓሰን ኣይተዛረበቶን። ከመይ ከም እትናፍቕ ገምጋም ከም ዝነበሮ ግምት ነበራ። ናፍቖታ ክወጸላ እናበለ ዶ ከይኮነ፣ ብዛዕባ ገዝኣ ከተዕልለሉ እንከላ ብዘይ ምስልካይ ጽን ኢሉ ዝሰምዓ ዝነበረ። ብዛዕባ ሙሴ እውን ውሑድ ንዘይበሃል ግዜ ኣዕሊላቶ ኣላ። በዝስ ሓሰን ይርድኣላ ኸውን። ኣብ ልቦንኡ ተንጠልጢላ ብተስፋ ትጽበ። ጽባሕ ንገዛ ክትበጽሒ ኢኺ። መዓልትኺ ግና ከይተሕልፊ። ምስ በላ ግና ክትኣምን ኣይከኣለትን። ትጽበዮ ከም ዘይነበረት እቲ ዕድልቲ ኣመና ዓበያ። ነታ ለይቲ ክትቃለስ ሓደረት። ኣንጊሃ ክትብገስ ስለ ዝመደበት ከይቀትራ ጸጸኒሓ ትበራበር። ሰዓት ተራእየት፣ ግዜ ማዕጠጥ እናበለ ይጓዓዝ። ቁሩብ ቀም እንተበለት ኣውቶቡስ ረኺባ ቦታ ምስ ሓዘት፣ እታ ኣውቶቡስ ንምብጋስ ክትድንጒ፣ ነቲ ኣውቲስታ ከይዳ ክትቋየቖ ክትብል፣ ገና ኣብ ሕልሚ ከም ዘላ ተረዲእዋ ትበራበር። ሰዓት ትምልከት። ገና ሰዓት 1 ናይ ለይቲ። ድቃስ ለሚና ድማ ናብ ናይ ሕልሚ ሃተፍተፍ ትምለስ። ኣውቶቡስ ከባቢ ደቀምሓረ ምስ በጽሐት ጎማ ትንፍስ። ክቕይሩላ ኣደናጎዩ። ዓቕላ ጸቢብዋ ክትግምጠል ከላ ትበራበር። ግዜ ገና ካብ ሰዓት 2 ብዙሕ ኣይሓለፈን። በዚ ለይቲ እዚ ብዝሰዓበ ቀጨውጨው ንሃሩር ተሓታቲ ገበረቶ። እንተርቀቐት ከኣ ዛሕለ ተሰምዓ። ክትገላበጥ ከም ዘይሓደረት ኣብ ኣጋ ወጋሕታ ድቃሳ ሰነፋ። ጸሓይ ብርሃና ብዘይ ልግሚ ክትልግስ ምስ ጀመረት ሰንቢዳ ተበራበረት። ነታ መዓልቲ 1 ሰዓት ተላዒልዋ። እታ ኣውቶቡስ ናብ ኣስመራ ገጻ ብዝቐረበት፣ ሄርሜላ ንፍትውቲ ከተማኣ ካብ ማዕዶ ንምርኣይ ተመጣጠረት። ግና ካብ ብሎኮ ንውሽጢ ምስ ኣተዉ፣ እቲ ንቡር ንጥፈት ከተማ ከም ዝሓደሳ ተፈለጣ። ንሳ ኣብ ጎቦታት ኣብ ዝነበረትሉ ግዜ፣ ኩሉ ተኣጓጒሉ፣ ኣድህቦኡ ናብቲ ኲናት ጥራይ ዝገበረ እዩ ዝመስላ ዝነበረ። ናብ ውሽጢ ከተማ ብዝኣተወት፣ ናብ ካልእ ዓለም እተሰጋገረት ኮይኑ ተረድኣ። ካብ ኤርትራ ናብ ኤርትራ እተጓዕዘት ክመስላ ኣይከኣለን። ኣብዚ ኩሉ ነገር ፍሉይ እዩ። ሰብ ንቡር ህይወቱ ይቕጽል። ካብታ ኣውቶቡስ ወሪዳ ታክሲ ብትደልየሉ እዋን እውን ንኸባቢኣ ተመልከተት። ተምሃሮ ጥራውዝቶም ሒዞም ካብን ናብን ኣብያተ ትምህርቶም ይመላለሱ። መካይን በዝን በትን ሽው ሽው ይብላ። ገሊአን ዘንጸባርቓ ዓይነት። ቆርበት መብዛሕትኦም ሰባት ልሙጽን ብሩህን ይመስል። ታክሲ ምስ ሓዘት እውን ብመስኮት ንተቐማጣይ እዛ ከተማ ትዕዘቦ። እዚ ኩሉ መንእሰይ ናብ ጎቦታት ከይድዋ ከብቅዕ ጎደናታት እዛ ከተማ ኣይጸመዉን። ትርኢቶም ዝሓደሰ ዓይነት መንእሰያት ይዛወሩ። ብፍላይ እተን ኣዋልድ ፍሉይ ኣከዳድና እዩ ዝነበረን። ቅርጸን ድማ ተመሳሳሊ። ከምዚ ብማዕዶ ክትርእየን ከላ፣ ኩላተን ሸጥ ዝበላ ቀጠንትን ነዋሕትን ኮይነን ተራእያኣ። ደሓር ከም ዝተዓዘበቶ ግና ኣከዳድነአን እዩ መሳሲልወን። ቅዲ ኣከዳድና ኣብ ኣስታት 25 ዓመት ተመሊሱ ከም ዝመጽእ ትሰምዕ ነበረት። ሕጂ ምስ ረኣየቶ፣ ነቲ በዓል ገነት ኣብ ንእስነተን እተሳእልኦ ዘከረት። ኣብ ትሕቲኡ ገፊሕ ጃንጎ ዝበሃል ስረ፣ ከምኡውን ብኹሉ ሸነኻቱ ተመድሚዱ ዝነውሐ ሳእኒ ሕጂ ከም እተመልሰ ረኣየት። ነዘን ኣዋልድ ከም ሓድሽ ኣጸቢቕወን ድማ ተራእያ። ኣብዚ ኩሉ ጽቡቕ እዩ ዝመስል። ኣብዚ ተትነብርሲ ከምዚ ናይዘን ኣዋልድ ዶ ምተኸድነት? ንነብሳ ሓተተት። ንሙሴ እሞ ክትነውሖ እንድያ። ብዛዕባ ሙሴ ብዝዘከረት ልባ ፍር በለት። ገና ገዛ ከይኣተወት ተትድውለሉ ዶ ምሓሸ? ግን ኣብቲ ሰብ ዝበዝሖ ጎደና ንፈለማ እንተረኺባቶስ ከመይ ገይራ እያ ናፍቖታ ከተውጽኣሉ? ነታ ዝራኸቡላ ህሞት እናቐረጸት ልባ ሰለውለው በለታ። ረሲዓቶ ዝነበረት ኩነታታ እውን ዘከረት። ለካ ቀልጢፋ ነቲ ናይ በረኻ ደሮናኣ ከተራግፍ እዩ ዘለዋ። ከምቲ ቀደም ትገብሮ ዝነበረት ድማ ተሓጻጺባ ጥዑም ሽቶን ሎሽንን ምስ እትፈትዎ ክዳን ክትለባበስ ኣለዋ። ካብዞም ከሲሶም ዘለዉ ኣሕዋትና ዲኺ? ዝብል ሕቶ በዓል ታክሲ ኣሰንበዳ። ብቕድሚት ኣብ ጎኒያ ኮፍ ኢላ ዝነበረት በዓል ታክሲ ካብ ዕድመ መንእሰይ ብዙሕ ዘይረሓቐ፣ ገና ንጽቡቕ ጎድኒ ህይወት ዘቋምት እዩ ዝመስል። ከመይ ገይሩ ካብ ድፋዕ ከም ዝመጸት ክግምት ከም ዝኸኣለ ገረማ። ወተሃደራዊ ልብሲ መለሰትን። ናይ ድፋዕ ኩነታት ገለ ምልክት ከም ዝገደፈላ ገመተት። እወ፣ ከቲተ እየ ዘለኹ። በለቶ ኣሕጽር ኣቢላ። ጅግና፣ ታህ ዘይበልኪ፣ እስከ ሰላም በልኒ። ኢሉ ኢዱ ምስ ዘርግሓላ ግና ክትሓቶ ደለየት። ይፈልጣ ዶ ነይሩ ኸውን? ተዋዛያይ ድዩ? ካብኡ ንላዕሊ ድማ ይዝውር ከም ዘሎ ፈሊጡ ዶ? እንተኾነ ኢዳ ሃበቶ። ወዝዊዙ ወዝዊዙ ድማ ፈነዎ። ትርእይዋ ኣለኹም። ኢሉ ነቶም ድሕሪት ዝነበሩ ተሳፈርቲ እውን ኣሳተፎም። እዚኣ ትመስል ጽብቕቲ ኣብ ሰራዊት ኣላ። ናይ ኣድናቖትን ምግራምን ድምጺ እኳ እንተተሰምዐ፣ ሓደ ካብቶም ተሳፈርቲ ግና በዚ ዘይተመሰጠ ይጥዕም። ኣብ ቤት ጽሕፈት ወይ ምስ ሓደ ሓላፊ ነይራ ትኸውን እምበር። ዝብል ግምት ክህብ መረጸ። ግልብጥ ኢላ ክትጥምቶ ተደናደነት። ዕድመ ዝደፍአ ይጥዕምን። በዓል ታክሲ። ኣብ ምንታይ ዲኺ ነይርኪ? ኢሉ ሓተታ። እንዳ ሓይሊ። ኢላ መለሰትሉ። እሞ? በለ ሩፍታ ብዝስምዖ ቃና ነቲ ነቓፋይ እውን ከም ዝረትዖ እናስምዐ። ዘይመስል ዘረባ። ደሓን ዝሓፍተይ፣ ቀስ ኢልኪ ናብ ቤት ጽሕፈት ወይ ናብ ላዕለዋይ ሓላፊ ክትሰሓቢ ኢኺ። ወታደር ወታደር እዩ፣ ዋላ እውን ኣሕዋትና ተኾኑ። እዚ መልክዕ እዚ ሒዝክስ እንድዒ፣ ቀልጢፍኪ ደኣ ጉዳይ መርዓ እንተትገብሪ እየ ዝብለኪ ኣነስ። ዝብል ናይ ባዕሉ ግምትን ምኽርን ክህባ መረጸ። ቅድሚ ምምላሳ ግና ኣብቲ ታክሲ ጫውጫውታ ሰዓበ። እቲ ተዛራባይ በይኑ ኣንጻር ሰለስተ ይገጥም ከም ዘሎ ተረዲእዎ ግዲ፣ "ኣብዚ ኣውርደኒ፣ ኢሉ ሕሳቡ ሂቡ ተራገፈ። ንሳ እውን ሕርቃና ከተውጽኣሉ ዕድል ኣይረኸበትን። ሕርቃን ገዲፉላ እዩ ተመርቀፈ። ኣብዛ ምችእቲ መኪና እንከላ ዝሕረቕ ምርካባ ገረማ። ክኸፍኣካስ እባ ግድን ኣይኮነን ናብራ ክመርር ዘለዎ። እቲ ዘሕርቕ ብገለ ሰሊኹ ናብ ኣእምሮኻ እንተኣትዩ ብቐሊሉ ይቆጻጸረካ በለት። እቶም ኣብታ ታክሲ ዝተረፉ እውን ነቲ ሕርቃና ይካፈሉላ ስለ ዝነበሩ ግና ፍኹስ በላ። በሊ ዝሓፍተይ፣ ሰላም የውርደልና። ነዞም ርጉማት ድማ ባዕሉ የርሕቐልና። በለ በዓል ታክሲ ከውርዳ ኣብ ዝሓተተቶ ከባቢ። ንዮኖት ማለቱ ምዃኑ ኣይፈለጠትን። ኣብቲ ግዜ እቲ ንዝጸላእካዮ እቲ ዝኸፍአ ትህቦ ጸርፊ ወያነ ዝብል ምዃኑ ዘንጊዓ እያ ዝፈለጠት። ግዜ እናኸደ ድማ ንመንግስቲ ዘይደገፈ ዘበለ ወያነ ተባሂሉ ከም ዝጽዋዕ ጽቡቕ ጌራ ተመኮረቶ። በዓል ታክሲ ክትከፍሎ ወስ ብዝበለት ፍጹም ኣበያ። ንሃገር ትኸፍልዮ ዘለኺ መዓስ ውሒዱ ኢሉ ክበጻ። ኣመስጊናቶ ክትወርድ ድማ ተገደደት። ገዛውታ ብዝበጽሐት ጸምዩ ብመጽንሑ ባህ በላ። ጎረባብቲ ኣዴታት እንተዝርእያ ዕልልታ ደርጒሐን ምተኣኻኸባ ነይረን። ምናልባት ሸውዓተ ዝኾና ኣንስቲ ሸሸውዓተ ግዜ ተተቐባቢለን ምስዓማኣ ገመተት። ቅድሚኡ ሪኣታ ዘይትፈልጥ ንኡስ ዝዕድሚኣ መንእሰይ ነበረት ማዕጾ ገዝኣ ዝኸፈተትላ። ገነት ብድሕሪኣ ገዛ ትሕልወላን እትሕግዛን ሰራሕተኛ ኣትያ ማለት እዩ። እዛ መንእሰይ ንሄርሜላ ርእይ ምስ ኣበለታ ናብ ፍሽኽታ ተለወጠት። እውይ ሄርሜላ፣ መጺእኪ? እናበለት ድማ ክትስዕማ ጀመረት። እውይ ገነተይ ደኣ ከመይ ክትሕጎስ እያ? ሰኸማ ተቐቢላ ድማ ንውሽጢ እተወታ። ብዛዕባኣ ኩሉ ግዜ ከም ዝለዓል ዝለኣኸቶ ደብዳቤታት ከም ሓደ ዓብዪ ማዕከን ከም ዝተሓዝ፣ ካብ ትሕዝቶታቱ ኸኣ ንኹሎም ዝድውሉን ዝበጽሑን መቕርብ ከም ዝንበብ፣ ሬድዮ ወያነ ብዛዕባ ሻዕብያ ካብ ትዛረቦ ንላዕሊ ሽም ሄርሜላ ኣብዚ ገዛ ከም ዝለዓል፣ በዚ ምኽንያት እዚ ድማ እዛ ለምለም ንሄርሜላ ጽቡቕ ጌራ ክትፈልጣ ከም ዝኸኣለት ዋዛ እናሓወሰት ኣዘንተወትላ። ንገዝኣ ተጋየሸቶ። ኣብ ከምዚ ዝኣመሰለ ጽሩይ ቦታ ትነብር ከም ዝነበረት ምእማን ሰኣነት። ግፍሕን ጽባቐን ተኸፍለታት፣ ዓይነት ኣቑሑ፣ ውህደት ሕብሪ እቲ መንደቕ ምስቶም መጋረጃታትን ስእልታትን፣ ከምኡ ድማ ጽፈትን ኣቀማምጥኡን ኩሉ ሓደሳ። ኣብቲ ምቹእ ሶፋ ኮፍ ኢላ ፊልምታት ክትርኢ ብሕልናኣ እናሓለፈ ናብ መደቀሲ ክፍሊ ኣተወት። ጥዑም ሽቶ እቲ ገዛ ብቕጽበት ናይ ቀደም ጦብላሕታታት መለሰላ። ነቲ ገዲፋቶ ዝኸደት ስእልታታ ካልእ እውን ተወሲኽዎ፣ ገሊኡ መንደቕ፣ ካልእ ድማ ብግሩም ኣገባብ ተደርዲሩ። እታ ክፍሊ ናይ ሄርሜላ ኤግዚቢሽን ስእልታት እተዳለወላ ኮይና ተራእየታ። ሲስተር ገነት ካብ ስእሊ ዝደለየቶ እያ ትመስል። ዝቕየር ክዳውንቲ ሒዛ ናብ ባኞ ሓለፈት። ድሕሪ እቲ ኹሉ ዋርሕ ከይተሰከፈት እትሕጸበሉ ቦታ ረኸበት። ቀደም ብሻምፖ ትሕጸብ ከም ዝነበረት እቶም ሻምፖታት ባዕላቶም ኣዘከርዋ። ብኣኣቶምን ብማይን ተሓዲሳ ድማ ወጸት። እሞ ሕጂ እምበር ክድውለላ፣ ቀልጢፋ ክትመጽእ። በለት ለምለም ብስምዒት። ኖኖ፣ ደሓን። ፋዱስ ኣኺሉ እንድዩ፣ ክትመጽእ ከላ ከገርማ ደልየ ኣለኹ። እታ ቖልዓ ቁሩብ ቅዝዝ በለት። ገነተይ ደኣ እሞ ናይ ስራሕ ግብዣ እንድዩ ዘለዋ ሎሚ። ሄርሜላ ነዚ ብዝሰምዐት ሃንደበታዊ ቅዛነት ተሰምዓ። ገነት ናብ ገዝኣ እትው ኢላ ሓደ ዘሐጉስ ነገር ክጸንሓ እያ ደልያትላ ዝነበረት። ሕጂ ግና ሓደውት ግብጃ ክሳዕ ዝውዳእ ክትጸንሕ ወይ ድማ ኣብ መንጎ ደው ኢላ ከተጸውዓ እዩ ዘለዋ። ነቲ ምጽባይ ኣይፈተወቶን። ነቲ ከም ኣፍ ርክቡ ንገነት ካብ ስርሓ መጽውዓ ድማ ኣይመረጸቶን። ኣብ ክንድኡስ ገነት ብገርሃ እንተትድውል እሞ ሽዑ ሄርሜላ ድማ ከተገርማ ክትጽበ መደበት። ሄርሜላ ገና ኩነታታ ምቁጽጻር ኣይተላመደትን ነበረት። ንሙሴ ምድዋል እውን ኣዋደቐቶ። ሕጂ ነፍሳ ነዲኣ ጥራይ ጸሚኣ ነበረት። ጥሜት ግና ተሰምዓ። ምናልባት እውን እቲ ለምለም ኣብ ክሽነ ተዳልዎ ዝነበረት ምግቢ ይኸውን ብመኣዝኡ ዝያዳ ጥሜታ ዘበራበረላ። ንለምለም ምስኣ ከም እትበልዕ ምእማን ቀሊል ኣይነበረን። ሓቢረን እናተመገባ ሄርሜላ ንበይና ብዛዕባ እቲ ምግቢ ትግረም። ጣዕሙ ዓዚምዋን ጥሜታ ደፊእዋን ብዙሕ ኣልዓለት። ካብኡ ንላዕሊ ግና ቴሌፎን ተደዊላ ከተልዕል ተሃንጥያ ነበረት። ሙዚቃ እናሰማዕካ ምምጋብ ተዘውትር ነበረት ሄርሜላ ቅድሚ ናብ ድፋዓት ምኻዳ። ብመሳርሒ ሙዚቃ ጥራይ እተቐናበረ ህዱእ ዜማታት መኻይድቲ ምግቢ ገይራ እያ ትወስዶም። ሕጂ ግና ናብታ ቴፕ ክትከይድ እውን ኣይተሸገረትን። ገነት ዘይብሉ እንታይ ዝኸውን ሙዚቃ? ኣብዚ ግዜ እዚ እቲ ዝጠዓመ ክትሰምዖ እትደሊ ሙዚቃ ደሃይ እትድውል ቴሌፎን ጥራይ እዩ። እታ ክትጽበያ ዝጸንሐት ድምጺ ከተድህን ሄርሜላ ካብ መንበራ ክትበርርን ሓደ ኾነ። ሄሎ፣ መን ክብል? ምስ በለት፣ ካብቲ ዝገመተቶ ንላዕሊ ገነት ከም ዘገረመታ ተኸስተላ። ንርእሳ እውን ሰንበደት። እውይ፣ ሄርሜላ መጺእኪ? ሕጂ ሕጂ መጻኹ ማዕረይ። ኢላ ዓጸወታ። ቃላት ጥቕሚ ዘይብሎም መሰሉ። ሄርሜላ እውን ክትዛረብ ኣይከኣለትን። ሲስተር ገነት ኣብ መንጎ እቲ መደብ ከም ዝደወለት፣ ሕጂ ብድድ ኢላ ክትብገስ ምዃና ፈሊጣ ክነሳ፣ ሄርሜላ፣ "ደሓን ቀስ ኢልኪ ድሕሪ እቲ መደብ ምጽኒ" ክትብላ ቅኑዕ ኮይኑ ኣይተሰምዓን። ምናልባት ኣብ ካልእ ዝምድናን ኣብ ካልእ ኣጋጣምን እቲ ቅኑዕ ኣገባብ ከምኡ ምኾነ። ሕጂ ግና ሄርሜላ ኣዲኣ ማዕሪኣ ካብ ምርኣይ ከደናጉ ዝበቅዕ መደብ ኣብ ትሕቲ ጸሓይ ክህሉ ከም ዘይክእል ተራእያ። ብሄሊኮፕተር ዝመጸት ክትመስል፣ ገነት ድሕሪ 2 ደቓይቕ ንነብሳ ተረካቢት ገበረታ። ሄርሜላ ኣንጻርቲ ኩሉ ምድላዋታ ንገነት ኣርኢ ምስ ኣበለት፣ ንብዓት ስዒርዋ ወሓዘ። ካብ ኣዒንቲ ወላዲታ ዘምለጡ ኮረርታታት ንብዓት እውን ንምድፍናቓ ኣጋደዱላ። ብሓጺሩ፣ ነዲኣ ምስ ረኣየታ ዝገደደ ናፈቐታ። ዳርጋ ቁጽሪ ክሳብ ዝውድአን ተሰዓዓማ፣ ተሓቋቖፋ፣ ተጠማመታ። መሊሰንን መመሊሰንን ተሰዓዓማ፣ ተሓቋቖፋ፣ ተጠማመታ። ኣብ ገለ ዙርያ ገነት ዝዝንቢ ገለ ቅሳነት፣ ገለ ተስፋ፣ ፍቕሪ፣ ትብዓትን ካልእ ጠጥዑሙ ዝፍልፍል መንፈስ ከም ዘሎ ተራእያ። ረብሪበን ጎኒ ንጎኒ ኮፍ ምስ በላ፣ ኣቲ ምቅርተይ፣ ምጽእ ኢልክለይ? እናበለት ገነት ምእማን ግዲ ስኢና ከም ንቖልዓ ተሓቑፋ፣ ርእሳን ገጻን ድማ ትደራርዛ። መመሊሳ ትጥምታ። ምስ ወሓዚ ፍሽኽታኣ ንብዓት እውን ይወጽእ። ሄርሜላ እዚ ኢላ ብዘይትገልጾ ምኽንያት ተነኽኒኻ በኸየት። ኣብ ሕቑፊ ወላዲታ ተሸጒጣ ድማ ንኹሎም ካብ ኣዲኣ ዝፈለይዋ ረገመት። ስለምንታይ እዮም ሰባት ጨካናት ብምዃን ጀጋኑ ክመስሉ ዝጽዕሩ? ስለምንታይ ከ እቶም ኣንጻር ፍቕርን ጽቡቕን ዝኾኑ ባእታታት ሓይሊ ይረኽቡ? ነዛ ልኡል ፈተውታ ዝኾነት ቀጭን ከከላብትዋ እንከለዉ ዓገብ ዝብሎም የለን ማለት ድዩ? ኩሉ ከምቲ ኣብ ማሙቕ ቤታ ኮይና ትዕዘቦ ዝነበረት ፊልምታት ኣይኮነን። ኣብኡ እቶም ቁኑዓትን ጽቡቓትን ኣብ መወዳእትኡ ክዕወቱ እዮም ዝረኣዩ። ኣብ ህይወት ድማ ካልእስ ይትረፍ እቲ ኣፈጻጽማ ከምኡ ክኾነላ ተመነየት። ሕጂ እቲ ፊልም ክዛዘም ደለየቶ። ወይ ከኣ እቲ ዝጸንሓቶ ሕልሚ ኮይኑ ሕጂ ኣብ ገዝኣ ክትበራበር። ንገነት ድማ እቲ ብሕልሚ ዝረኣየቶ ከተዘንትወላ።